ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 5 ጥሪ 2023 ኣብ ዝተዳለወ ዜናታት፣ ሕቡራት መንግስታት ኣሜሪካ ነቲ ኣብ ኣፈጻሚት ጉዳያት ጥራይ ከተካይዶ ዝጸንሐት ኣብ ኢትዮጵያ ዝርከብ ኤምባሲኣ ኣምባሳደር ሸይማትሉ ምህላዉ ምግላጹ፣ ኣብ ሶማል ሕጂ እውን ኣብ ልዕሊ ትሽዓተ ኣባላት ሓንቲ ስድራ ዝርከብዎም 35 ሰባት ጉድኣት ዘውረደ ከቢድ መጥቃዕቲ ምፍጻሙ፣ ኣብ ኤርትራ ኣብ ዳህሳስን ኩዕታን ፓታሽ ዝነጥፍ ዘሎ ናይ ኣውስትራልያ ኩባንያ ደንካሊ 50 ሚእታዊት ናይ ዕደና ፕሮጀክቱ ክሸጠሉ ዝመደበ ቻይናዊ ትካል ምፍላጡን፣ እቲ ትካል ከኣ ነቲ ዕድጊ ክፍጽም ተቓሪቡ ምህላዉ ምሕባሩን፣ ኣብ ኤርትራ ኣብ ባዳ ዝበሃል ቦታ ሓደጋ ባርዕ ኣጋጢሙ ምህላዉ ምግላጹን፣ ኣብ ቤት ምኽሪ ጸጥታ ውድብ ሕቡራት ሃገራት ሓደሽቲ ኣባላት ተመሪጸን ምህላወንን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ነቲ ብኣፈጻሚት ጉዳያት ጥራይ ክካየድ ዝጸንሐ ቤት ጽሕፈት ኤምባሲ ኣሜሪካ ኣብ ኢትዮጵያ ላዕለዋይ ኣምባሳደር ኮይኑ ክመርሕ ላዕለዋይ ዲፕሎማሰኛ ከም ዝሓጸየ ቤት ጽሕፈት ፕሬዚደንት ኣሜሪካ ኣፍሊጡ። ፕሬዚደንት ጆ ባይደን ብደረጃ ኣምባሳደራት ኣብ ዝተፈላለዩ ሃገራት ዝሰርሑ ዲፕሎማሰኛታት ካብ ዘቕረቦም ሕጹያት ኣብ ኢትዮጵያ ኣምባሳደር ኮይኑ ክሰርሕ ንኦርቪን ጆዜ ማሲንጋ ከም ዝሓጸዮ ቤት ጽሕፈት ዋይት ሃውስ ኣፍሊጡ ኣሎ። ቤት ጽሕፈት ፕሬዚደንት ኣሜሪካ ኣብ ዘውጽኦ መግለጺ፣ ንኣሜሪካ ወኪሎም ኣብ ዝተፈላለዩ ሃገራትን ዞባታትን ወሳኒ ተራ ክጻወቱ ትጽቢት ዝግበረሎም ሓያለ ዲፕሎማሰኛታት ከም ዝተሓጽዩ ኣፍሊጡ። በዚ መሰረት ኣብ ቤት ጽሕፈት ጉዳያት ወጻእን ኣብ ዝተፈላለዩ ሃገራት ዲፕሎማት ኮይኑ ዝሰርሐ ኦርቪን ጆዜ ማሲንጋ ኣብ ኢትዮጵያ ኣምባሳደር ኮይኑ ክሰርሕ ተሓጽዩ ኣሎ። ኣብ ዝሓለፈ ዓመት ኣሜሪካ ኣብ ኢትዮጵያ ዝነበረ ኣምባሳደራ ብምስሓብ እቲ ቤት ጽሕፈት ብኣፈጻሚት ጉዳያት ከተካይዶ ምጽንሓ ዝዝከር እዩ። ንኣምባሳደር ኣሜሪካ ኣብ ኢትዮጵያ ዝነበረት ጊቲ ፓሲ ብምትካእ ዲፕሎማሰኛ ትሬሲ ኣን ጆኮንሶን እያ ፈጻሚት ጉዳያት ኮይና ትሰርሕ ዘላ። ብሰንኪ እቲ ኣብ ትግራይ ዝተወልዐ ኲናት ኣብ መንጎ ኢትዮጵያን ኣሜሪካን ዝነበረ ርክብ ከም ዝሓርፈፈ ዝዝከር ኮይኑ፣ ኣሜሪካ ንኢትዮጵያ ካብቲ ብዘይ ቀረጽ ንግዳዊ ምልውዋጥ ዝካየደሉ ኣግዋ ዝበሃል መደብ ምእጋዳ ዝርከቦ ሓያለ ስጉምታት ክትወስድ ጸኒሓ እያ። እቲ ኲናት ምስ ተወልዐ ኣሜሪካ ንጉዳያት ቀርኒ ኣፍሪቃ ዝከታተሉ ኣብ ገግዜኡ እናተቐያየሩ ሰለስተ ፍሉጣት ዲፕሎማሰኛታት መዚዛ ክትሰርሕ ጸኒሓ እያ። ኦርቪን ጆዜ ማሲንጋ ዓቢ ልምዲ ዘለዎ ዲፕሎማሰኛ ኮይኑ፣ ኣብዚ እዋን ኣብ ኣሜሪካ ቤት ጽሕፈት ጉዳያት ወጻኢ ምክትል ሓላፊ ክፍሊ ኣፍሪቃ ኮይኑ ይሰርሕ ኣሎ። ኦርቪን ጆዜ ማሲንጋ ቅድሚ ሕጂ ኣብ ሃገራት ኤስያን ኣፍሪቃን ብዝተፈላለየ ዲፕሎማስያዊ ጽፍሒ ዝሰርሐ ኮይኑ፣ ብፍላይ ኣብታ መዳውብቲ ኢትዮጵያ ዝኾነት ሱዳን ምክትል ኣምባሳደር ኮይኑ ሰሪሑ ይፈልጥ እዩ። ቋንቋታት ፈረንሳ፣ እስጳኛን ማንዳሪንን ዝዛረብ ኦርቪን ጆዜ ማሲንጋ ቀዳማይ ዲግሪ ብዓለም ለኻዊ ርክባት፣ ካልኣይ ዲግሪ ድማ ብምምሕዳር ከም ዝወሰደ ካብ ቤት ጽሕፈት ዋይት ሃውስ ዝተረኽበ ሓበሬታ የመልክት። ንጉዳያት ቀርኒ ኣፍሪቃ ዓቢ ኣተኩሮ እትህቦ ዘላ ኣሜሪካ፣ እዚ ኣብ ሰሜን ኢትዮጵያ ንክልተ ዓመታት ዝተኻየደ ኲናት ሰላማዊ መዓልቦ ንኽረክብ ብመንገዲ ወኪላ ማይክ ሃመር ወሳኒ ተራ ከም ዝተጻወተት ይግለጽ። ኣብ መንጎ መንግስቲ ኢትዮጵያን ትግራይን ውዕል ሰላም ንኽኽተም ምስ ሕብረተሰብ ኣፍሪቃን ካልኦት መሻርኽቲ ኣካላትን ብምዃን ክትሰርሕ ዝጸንሐት ኣሜሪካ፣ ውዕል ሰላም ምስ ተኸተመ ሓጎሳ ብምግላጽ ንኣተገባብራ እቲ ስምምዕ ብቕርበት ትከታተሎ ከም ዘላ ምግላጻ ይዝከር። ፕሬዚደንት ጆ ባይደን ሓድሽ ኣምባሳደር ኣብ ኢትዮጵያ ምምዛዙ፣ ምናልባት ኣብ ኢትዮጵያ ዘሎ ናይ ሰላም ሃዋህው ምስ ኢትዮጵያ ዘለዎም ርክባት ንኽመሓየሽ ሓጋዚ ኢሉ ብምእማን ዝወሰዶ ስጉምቲ ክኸውን ከም ዝኽእል ክግመት ይኽእል ተባሂሉ። ኣሜሪካ ነታ ኣብ ኢትዮጵያ ኣምባሳደራ ዝነበረ ስሒባ ንምንታይ ነቲ ቤት ጽሕፈት ንሓደ ዓመት ብኣፈጻሚት ጉዳያት ከተካይዶ ከም ዝጸንሐት ብወግዒ ዝሃበቶ መግለጺ የለን። ኣብ ሶማል ማእከላይ ዞባ ሄራን ብዘጋጠመ ድርብ መጥቃዕቲ ቦምባ ትሽዓተ ኣባላት ሓንቲ ስድራ ከም ዝተቐትሉ ናይ ዓይኒ መሰኻኽር ገሊጾም። ብተወሳኺ ካልኦት 26 ሰባት እውን በቲ መጥቃዕቲ ከም ዝተቐትሉ ምክትል ኮሚሽነር ምንዳፍ ፖሊሲ ናይቲ ዞባ ንሮይተርስ ገሊጹ ኣሎ። እቲ ምስ ኣልቃዒዳ ርክብ ዘለዎ ኣብ ሶማልያ ዝንቀሳቐስ ኣልሸባብ ዝተባህለ ግብረ ሽበራዊ ዕጡቕ ጉጅለ ነቲ መጥቃዕቲ ባዕሉ ከም ዝፈጸሞ ገሊጹ። ኮሚሽነር ናይታ ኣብ ማእከላይ ዞባ ሄራን እትርከብ ወረዳ መሃስ ኣብ ዝሃቦ ርእይቶ፣ እቲ መጥቃዕቲ ንገዝኡን ንገዛ ሓደ ኣባል ባይቶን ዕላማ ዝገበረ ምንባሩ ገሊጹ። ከንቲባ ከተማ መሃስ ሙሚን መሓመድ ሃላን፣ እቲ ካልኣይ መጥቃዕቲ ኣብ ማእከል ዕዳጋ እታ ከተማ ከም ዝተፈንጀረ ሓቢሩ። ናይ ዓይኒ መሰኻኽር እቲ ምፍንጃር ኣዝዩ ብርቱዕ ከም ዝነበረ ብምግላጽ፣ ካብቲ ዝተፈንጀረሉ ቦታ ርሒቖም ዝነበሩ ሰባት እውን ከይተረፉ ብጭልፍላፍ ወይ ስኩጆ ናይቲ ተፈንጃሪ ከም ዝተሃርሙ ገሊጾም። ሓደ ኣዳን ሓሳን ዝተባህለ ናይ ዓይኒ ምስክር ነቲ ዝረኣዮ ሬሳታት ኣመልኪቱ ንኣጃንስ ፍራንስ ፕረስ ኣብ ዝሃቦ ቃል፣ ኣዝዩ ዘሰንብድ መጥቃዕቲ እዩ ኢሉ። ፕሬዚደንት ሶማልያ ሓሰን ሼክ ማሕሙድ ንመሓመድ ፈርማጆ ተኪኡ ናብ ስልጣን ምስ መጸ፣ ኣልሸባብ ኣብ ወርሒ ነሓሰ ኣብ ውሽጢ መቃዲሾ ኣብ ዝርከብ ሓደ ኣዝዩ ፍሉጥ ሆቴል መጥቃዕቲ ብምፍጻም 20 ሰብ ከም ዝቐተሉ ዝዝከር እዩ። ድሕሪ እዚ ክስተት እዚ ፕሬዚደንት ሓሰን ሼክ ማሕሙድ ኣብ ልዕሊ ኣልሸባብ ሙሉእ ኲናት ድሕሪ ምእዋጁ፣ ኣልሸባብ ንመጥቃዕቲ ሰራዊት ሶማልያ ክጻወርዎ ስለ ዘይከኣሉ ካብ ብዙሕ ቦታታት ተደፊኦም ክወጹ ይግደዱ ኣለዉ ተባሂሉ ኣሎ። ኣብ ወርሒ ጥቅምቲ እውን ኣልሸባብ ኣብ ውሽጢ መቃዲሾ ኣብ ሓደ መካይን ብጻዕቒ ዝንቀሳቐሰሉ ቦታ ኣብ ክልተ መካይን ዝተጻወደ ቦምባ ብምፍንጃር ብውሕዱ 100 ሰባት ምማቶም ዝዝከር እዩ። ኣብ ዝሓለፈ ጥቅምቲ 2022 ካብ 2009 ኣትሒዙ ኣብ ኤርትራ ኣብ ዳህሳስን ኩዕታን ፖታሽ ክነጥፍ ዝጸንሐ ናይ ኣውስትራልያ ኩባንያ ደንካሊ 50 ሚእታዊት ናይ ዕደና ፕሮጀክቱ ናብ ቻይና ክሸጦ ምዃኑ ኣፍሊጡ ዝነበረ ኮይኑ፣ ሕጂ ወፂኡ ኣብ ዘሎ ዜና ድማ እቲ 50 ሚእታዊት ናይቲ ኣብ ኤርትራ ዝርከብ ናይ ዕደና ፕሮጀክት ክገዝእ ዝተባህለ ትካል ቻይናዊ ሱሻን ሮድ ኤንድ ብሪጅ ዝበሃል ምዃኑ ተገሊጹ። ብመሰረት እቲ ወፂኡ ዘሎ ሓበሬታ ከዓ እቲ መንግስታዊ ኩባንያ ቻይና ዝኾነ ሽችዋን ዝበሃል ትካል ነቲ ዕድጊ ሙሉእ ብሙሉእ ንምፍጻም ተቓሪቡ ከም ዘሎን ክሳብ ዝመጽእ ወርሒ ግንቦት ድማ ስምምዖም ክውድኡ ትጽቢት ከም ዘሎ ተገሊጹ። ከም ዝዝከር ኣብቲ ኣቐዲሙ ተገሊጹ ዝነበረ ሓበሬታ ካብ መሸጣ እቲ ፕሮጀክት ዝርከብ 121 ሚልዮን ዶላር እቲ 90 ሚእታዊት ንወነንቲ ብርኪ ክከፋፈል ምዃኑ ዝሓበረ ኩባንያ ደንካሊ እቲ ዝተረፈ 12 ሚልዮን ድማ ንሓድሽ ፕሮጀክታት ከቋምተሉ ምዃኑ ገሊጹ ነይሩ እዩ። ኣብ ዞባ ደቡባዊ ቀይሕ ባሕሪ ዝርከብ ፕሮጀክት ዕደና ደንካሊ ኣስታት 1.1 ቢልዮን ቶን ዕቑር ፖታሽ ከም ዘለዎ መጽናዕቲ ይሕብር። 60 ሚእታዊት ናይቲ ፕሮጀክት ናይ ኣውስትራልያ ኩባን ደንካሊ ክውንን እንከሎ እቲ 40 ሚእታዊት ድማ ንኤርትራ ዝተሓዘ እዩ። እቲ ኩባንያ ንፍርቂ ካብቲ ዝውንኖ 60 ሚእታዊት ናይቲ ፕሮጀክት ድማ እዩ ነቲ ብመንግስቲ ቻይና ዝውነን ሱሽዋን ዝበሃል ትካል ክሸጠሉ ምዃኑ ዝተገልጸ። ኣብ ኤርትራ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ምምሕዳር ከባቢ ባዳ ኣብ ሰዓታት ናይ ለይቲ ዘጋጠመ ባርዕ ሓዊ ኣባይትን ካልእ ንብረትን ጉድኣት ከም ዘውረደ ተገሊጹ። ብመሰረት እቲ ወፂኡ ዘሎ ሓበሬታ ድማ እቲ ዘጋጠመ ሓደጋ ባርዕ ብ25 ታሕሳስ ከም ዘጋጠመ፣ ኣብ ሰዓታት ናይ ለይቲ ብምግጣሙ ድማ ኣብ ኣባይትን ካልእ ንብረትን ከቢድ ጉድኣት ከም ዘውረደ ተገሊጹ። እቲ ወፂኡ ዘሎ ሓበሬታ ከም ዝገልጾ ድማ በቲ ሓደጋ ሸሞንተ መንበሪ ኣባይትን ሸሞንተ ትካላት ንግድን ከም ዝተሃመኹ ክግለጽ እንከሎ፣ ኣብ ሰብ ግና ዝኾነ ዝወረደ ጉድኣት ከም ዘየለ ተገሊጹ። ፕሬዚደንት ሃገረ ታንዛንያ ሳምያ ሱሉሁ ሓሰን ነቲ ንዝሓለፉ 6 ዓመታት ተነቢሩ ዝጸንሐ እገዳ ፖለቲካዊ ሰልፍታት ከም ዘልዓለት ተገሊጹ። ቅድሚኣ ፕሬዚደንት ዝነበረ ጆን ማክፉሊ ነቲ እገዳ ዘንበረ ኮይኑ፣ ሰልፍታት ናብ ህውከት ስለ ዝዓርጉ ካብ ዝብል ከም ዝነበረ እውን ኣብ ግዜኡ ተገሊጹ ነይሩ። ፕሬዚደንት ሳምያ ነዚ ውሳነ ዝሃበት ትማሊ ሰሉስ ኣብ ቤተ መንግስቲ ታንዛንያ ምስ ፖለቲካውያን ሰልፍታት ኣኼባ ድሕሪ ምክያዳ እዩ። ንሳ ኣብቲ ኣኼባ ሓላፍነትና ፖለቲካዊ ሰልፍታት ብሰላም ጀሚርኩም ብሰላም ክትውድኡ ንዓኻትኩም ምክልኻል እዩ። ከም ፖለቲካውያን ሰልፍታት ድማ ነናትኩም ሓላፍነት ሕጊ ንምኽባር ክኸውን እዩ። ዝማዕበለ ፖለቲካ ክንሰርሕ ይግባእ። ፖለቲካ ንህንጸት እምበር ንጥፍኣት ኣይንጠቀመሉ ክትብል ገሊጻ። ንሳ ካብቲ ቅድሚ ዓሚ ብሞት ዝተፈልየ ፕሬዚደንት ጆን ማክፉሊ ስልጣን ካብ እትርከብ ግዜ ጀሚራ ጆን ማክፉሊ ንተቃወምቲ ንምዕፋን ክብል ይኽተሎ ካብ ዝነበረ ኣገባብ ንፖሊሲኣ እናረሓቐት ጸኒሓ እያ። እታ ፕሬዚደንት ቅድሚ ሕጂ ኣብ ዘቃልሕኦ መደረ ንታንዛንያ ዝምልከት ብሕልፊ ንዴሞክራሲ ዝምልከት ዝሃብኦ ርእይቶ ኣብቲ ሃገር ለውጢ ክተኣታቶ ከም ዝኽእል ተስፋ ዝሃበ እዩ ነይሩ። እንተኾነ እቶም ለውጥታት ንምትግባር ብድሆታት ከጋጥሙ ከም ዝኾነ እዩ ዝግለጽ። ንሳ እውን ማዕረ እቲ ቅድሚኣ ዝነበረ ፕሬዚደንት ዝነበረ ማክፉሊ ኣባል ሓደ ሰልፊ ስለ ዝኾነት ኣቐዲማ ናይቲ ሰልፊ ኣወንታ ክትረክብ ኣለዋ እዩ ዝበሃል። ኢኳዶር፣ ጃፓን፣ ሞዛምቢክን ስዊዘርላንድን ሓደሽቲ ኣባላት ቤት ምኽሪ ጸጥታ ውድብ ሕቡራት ሃገራት ብምዃን ትማሊ ሰሉስ ስርሐን ጀሚረን። ነቲ ን2 ዓመት ዝጸንሕ መንበረን ኣብ ዝሓለፈ ሰነ ብዘይተቃወሞ ምዕዋተን ይዝከር። ኣምባሳደራት ሓሙሽተን ሃገራት ባንዴራታት ሃገሮም ኣብ ጎኒ ባንዴራታት ካልኦት ኣባላት ሃገራት ትማሊ ሰሉስ ተኺሎም ኣለዉ። ሃገራት ኣብቲ ቤት ምኽሪ ወንበር ንምሓዝ ንዓመታት እየን ወፍሪ ዘካይዳ። ቤት ምኽሪ ጸጥታ ብ1946 ካብ ዝምስረት ኣትሒዙ ገለ 60 ሃገራት ኣባል ናይቲ ቤት ምኽሪ ኮይነን ኣይፈልጣን እየን። እዘን ሕጂ ኣባላት ኮይነን ተመሪጸን ዘለዋ ኢኳዶር፣ ጃፓን፣ ሞዛምቢክን ስዊዘርላንድን ነተን ኣቐዲመን ኣባላት ኮይነን ዝጸንሓ ህንዲ፣ ኣየርላንድን ኬንያን ሜክሲኮን ኖርዌይን ክትክኣ እየን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።